ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተኸታተልትና፣ ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ ቀዳም 27 ሓምለ ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ። ብቐንዲ ነጥብታቱ ከኣ ፍልም። ኮሌጅ ሕክምናን ስነ ፍልጠት ጥዕናን ኦሮታ 275 ተምሃሮ ብዲግርን ዲፕሎምን ኣመሪቑ። ኣብ ንኡስ ዞባ ኣቑርደት ንሓረስቶት ኣብ ምድላው ባህርያዊ ድኹዒ ዘተኮረ ስልጠና ተዋሂቡ። ኣብ ዞባ ማእከል መደባት ምዕቃብ ማይን ሓመድን ጽቡቕ ገስጋስ ይምዝግብ ኣሎ። ግሪኽ F-35 ዝዓይነተን ነፈርቲ ኲናት ንምሽማት ዘኽእል ስምምዕ ምስ ኣሜሪካ ከቲማ። ሩስያ ናብ ክሊ ኣየራ ንዝተጸግዐት ናይ ስለያ ነፋሪት ኔቶ ኣኳሊማ ከም ዝመለሰት ሓቢራ። ቻይና ኣብ ቀዳማይ መንፈቕ 2024 ካብ ጽላት ኢንዳስትሪ ልዕሊ 3.5 ትሪልዮን ዩዋን መኽሰብ ኣኻዕቢታ። ንኮሌጅ ስነ ፍልጠት ጥዕና ኣስመራን ቤት ትምህርቲ ሕክምናን ስኒ ኦሮታን ብምጽንባር ኣብ ወርሒ መስከረም 2018 ዝቖመ ኮሌጅ ሕክምናን ስነ ፍልጠት ጥዕናን ኦሮታ ሎሚ 275 ተምሃሮ ኣመሪቑ። ነቲ ስነ ስርዓት ዝተኸታተለ ጋዜጠኛ ሳሙኤል ሃብተሚካኤል ብመልክዕ ጸብጻብ ንዘዳለዎ ትሕዝቶ ሚካኤል ሓድጉ ከቕርበልና እዩ። ኮሌጅ ሕክምናን ስነ ፍልጠት ጥዕናን ኦሮታ ሎሚ 27 ሓምለ ብዘቃንዖ ሳልሳይ ናይ መመረቕታ ስነ ስርዓት ብዝተፈላለዩ ዓውድታት ዘምሃሮም 47.6 ሚእታዊት ደቂ ኣንስትዮ ዝርከባኦም 275 ተምሃሮ ብናይ ድሕረ ምረቓ ቀዳማይ ዲግርን ዲፕሎማን ኣመሪቑ። ካብ ተመረቕቲ 12.7 ሚእታዊት ብዲግሪ፣ 87.3 ሚእታዊት ድማ ብዲፕሎማ ክኾኑ እንከለዉ፣ ኣርባዕተ ብፍሉይ ክእለት ሕክምና ህጻናትን ቆልዑን፣ ሓደ ኸኣ ብፍሉይ ሞያ ጥንስን ሕርስን ብናይ ድሕረ ምረቓ ዲግሪ ዝወድኡ እዮም። ሚኒስተር ጥዕና ኣሚና ኑር ሑሴን ኣብ ዘስምዓቶ ቃል፣ መንግስቲ ኤርትራ ምዕሩይ ዕድላት ትምህርቲ ኣብ ኩሉ ከባቢታት ንምርግጋጽ ዘካየዶ ዘሎ ጻዕሪ ዓበይቲ ዓወታት ይሕፈሶ ከም ዘሎ ብምሕባር፣ ተመረቕቲ ጎኒ ጎኒ እቲ ንህዝቦም ንምግልጋል ዝዓምዎ ስራሕ፣ ሞያዊ ፍልጠቶምን ዓቕሞምን ከበርኹ ተላብያ። ዲን ኮሌጅ ሕክምናን ስነ ፍልጠት ጥዕናን ኦሮታ ፕሮፌሰር የማነ ስዩም ብወገኑ፣ እቲ ኮሌጅ ኣብ ምርግጋጽ ብዓይነቱ ብሉጽ ዝኾነ ሕክምናዊ ትምህርቲ፣ ደረጅኡ ዝሓለወን ኣብ ስነ ፍልጠት ዝተመርኮሰን ኣገልግሎት ፍወሳን ክንክን ሕሙማትን፣ ከምኡ እውን ኣብ ሕክምናዊ መጽናዕትታት ኣተኲሩ ከም ዝነጥፍ ብምጥቃስ፣ ሎም ዘመን ብፍሉይ ክእለት ሕክምና ህጻናትን ቆልዑን ከምኡ እውን ጥንስን ሕርስን ናይ ድሕረ ምረቓ፣ ብሓፈሻዊ ሕክምናን ስነ ፍልጠትን ክሊኒካዊ ላቦራቶርን ናይ ዲግሪ፣ ሓፈሻዊ ክንክን ሕሙማት፣ ቴክኒሻን ሕክምና ስኒ፣ ቴክኒሻን ስነ መድሃኒት፣ ቴክኒሻን ጥዕና ኣከባቢ፣ ቴክኒሻን ሕክምናዊ ላቦራቶርን ቴክኒሻን ስነ ራጅን ድማ ናይ ዲፕሎማ ትምህርቶም ከም ዝዛዘሙ ገሊጾም። ሰብ ሞያ ጥዕና ኣብ ምውሓስ ጥዕና ሕብረተሰብ ዝጻወትዎ ተራን ዘለዎም ግደን ዓቢ ምዃኑ ዝጠቐሰ ፕሮፌሰር የማነ፣ ተመረቕቲ ብርህራሄ፣ እምነትን ንጽህናን ከገልግሉ ተማሕጺኑ። ወኪል ተመረቕቲ ብወገኑ፣ መመረቕታ ውጽኢት ናይ ዓመታት ጉዕዞ ትምህርቲ ዝሓፍስሉ ኣጋጣሚ ምዃኑ ብምጥቃስ፣ ብነጻ ንዘምሃሮም ህዝብን መንግስትን ብስም ተመረቕቲ ኣመስጊኑ። ኣብቲ ስነ ስርዓት ትምህርቶም ብልዑል ማዕረግ ንዝዛዘሙ መዳልያ ብሓፈሻ፣ ንተመረቕቲ ድማ ወረቐት ምስክር ተዓዲሉ። ኮሌጅ ሕክምናን ስነ ፍልጠት ጥዕናን ኦሮታ ንኮሌጅ ስነ ፍልጠት ጥዕና ኣስመራን ቤት ትምህርቲ ሕክምናን ሕክምና ስንን ኦሮታን ብምጽንባር ኣብ ወርሒ መስከረም 2018 ዝቖመ እዩ። ኣብ ንኡስ ዞባ ኣቑርደት ንኣብነታውያን ኣልማዕቲ ጀራዲን ኣብ ምድላው ባህርያዊ ድኹዒ ዘተኮረ ንሓደ ወርሒ ዝቐጸለ ስልጠና ሂቦም። እቲ ብክልሰ ሓሳብን ግብርን ዝተሰነየ ስልጠና፣ ነቲ ቅድሚ ሕጂ ካብ 3 ክሳብ 6 ኣዋርሕ ዝወስድ ዝነበረ መስርሕ ምድላው ባህርያዊ ድኹዒ ኣብ ውሽጢ ሓደ ሰሙን ክሳብ ወርሕን ፈረቓን ኣብ ጥቕሚ ብዝውዕል ኣገባብ ንምትካእ እዩ። ኣወሃሃዲ ምዕቃብ ሓመድን ማይን ልምዓት መስኖን ኣብቲ ንኡስ ዞባ ኢንጂነር ተኽለሃይማኖት የዕብዮ፣ ንዕላማ እቲ ስልጠና ብዝምልከት ንኤሪና ኣብ ዝሃቦ ሓበሬታ፣ መቐጸልታ ናይቲ ቅድሚ ሕጂ ክወሃብ ዝጸንሐ ስልጠናታት ምድላው ባህርያዊ ድኹዒ ኮይኑ፣ ብደረቕን ፈሳስን መልክዕ ኣብ ዝሓጸረ እዋን ንኸዳሉ ከም ዝኾነ ገሊጹ። ኢንጂነር ተኽለሃይማኖት ቀጺሉ፣ ካብቲ ናይ ቅድሚ ሕጂ ዝፈልዮ፣ ኣብ ዝሓጸረ እዋን ኣብ ጥቕሚ ክውዕል ዝኽእልን ብውሑድ ዓቐን ኣብ ሰፊሕ መሬት ክትጥቀመሉ እትኽእልን ምዃኑ ኣብሪሁ። ተሳተፍቲ ብዝሃብዎ ርእይቶ፣ እቲ ስልጠና ኣብ ምዕቃብ ግዜን ወጻእን ዓብዪ ኣስተዋጽኦ ከም ዘለዎ ብምጥቃስ፣ ክጥቀሙሉን ነቲ ፍልጠት ናብ ካልኦት ከሕልፍዎን ከም ዝጽዕሩ ኣረጋጊጾም። ሓላፊ ሕርሻ ኣብቲ ንኡስ ዞባ ኣቶ ቴድሮስ ዘገርጊሽ ኣብ ዘስምዖ መዛዘሚ ቃል፣ ብስነ ፍልጠታዊ ኣገባብ ዝተሰነየ፣ እቶታውነት ዘኻዕብት፣ ብከላ መሬትን ማይን ኣከባብን ዘጉድል፣ ከምኡውን ጥዕና ሕብረተሰብ ዘውሕስ ሕርሻዊ ንጥፈት ምሕያል ብቐዳምነት ካብ ዝስራሓሎም መደባት ከም ዝኾነ ብምሕባር፣ ኣልማዕቲ ጀራዲን ንዝቐሰምዎ ትምህርቲ ኣብ ባይታ ክሰርሕሉን ናብ ካልኦት ከሰጋግርዎን ኣተሓሳሲቦም። ኣብ ዞባ ማእከል መደባት ምዕቃብ ማይን ሓመድን ብውህደት ዝተፈላለዩ ኣካላት ጽቡቕ ገስጋስ የመዝግብ ኣሎ። ንጸብጻብ ወኪል ኤሪና ዮናታን የዕብዮ፣ እልልታ ሃብተማርያም ከተቕርበልና እያ። ኣብ ዞባ ማእከል ኣከባብን ትሕዝትኡ ናብ ንቡር ንምምላስ ዝሰላሰል ዘሎ ንጥፈታት ምዕቃብ ማይን ሓመድን ጽቡቕ ገስጋስ የመዝግብ ኣሎ። ሓላፊ ጨንፈር ምዕቃብ ሓመድን ማይን ኣቶ ከሰተ ገብረገርግስ ንኤሪና ኣብ ዝሃቦ ሓበሬታ፣ እቲ ንጥፈታት ብቐንዱ ኣብ ሕርሻውን ቅናታውን ዛላታት ዘተኮረ ምዃኑ ገሊጹ። ኣብ ቀዳማይ መንፈቕ 2024 ልዕሊ 2220 ሄክታር ሓድሽ ሕርሻዊ ዛላታት ከም እተሰርሐ፣ እዚ ድማ 41 ሚእታዊት ልዕሊ ውጥን ከም ዝኾነ፣ ኣብ 2023 ምስ ዝተዓመ ክወዳደር ከሎ ድማ ልዕሊ 60 ሚእታዊት ከም ዝዛይድ ኣቶ ከሰተ ሓቢሩ። ብዘይካዚ፣ ብደረጃ ኮም፣ ኣባላት ሓይልታት ምክልኻልን ትካላት መንግስትን ክዕመም ዝተመደበ 250 ሄክታር ሓድሽ ቅናታዊ ዛላ 100 ካብ 100 ከም እተዓመ፣ ልዕሊ 1300 ሄክታር ሕርሻዊ ዛላ ድማ ከም እተጸገነ ኣብሪሁ። ንምስራሕ ከትሪ ብእምኒ ዝምልከት ድማ፣ 47,000 ሜትሮ ኪቦ ክስራሕ መደብ ዝነበረ፣ 51,000 ሜትሮ ኪቦ ከም እተሰርሐ ኣረዲኡ። ኣቶ ተኸስተ ኣብ መወዳእታ፣ ኣብ ንኡስ ዞባ ጋላ ነፍሒ እትርከብ ዲጋ ዓዲ ሓውሻ፣ መስርሕ ህንጸታ 38 ሚእታዊት ክበጽሕ ከሎ፣ ኣብ ዝግብ፣ ዓዲ ቢደል፣ ሽንድብሉቕ፣ ዓዲ ዥንን ማይ ድምነትን ክህነጻ ናይ ዝተወጠና ሓደስቲ ዲጋታት ስእልን መጽናዕትን ከም እተጻፈፈ፣ ንልምዓት ዝውዕል ጸሓያዊ ጸዓት ንምውዳድ ድማ መደብ ከም ዘሎ ገሊጹ። ኣብ ዞባ ማእከል ብዝርከባ 133 ዓበይትን ማእከሎትን ዲጋታት፣ ልዕሊ 1500 ሄክታር ብመስኖ ፍረታትን ኣሕምልትን ከም ዘልምዕ ይፍለጥ። ብሃማደኤ ዞባ ሳዋን ትካላት ላዕለዋይ ትምህርትን ዝተወደበ ኣስተምህሮ፣ ብ24 25 ሓምለ ኣብ ማእከላይ ቤት ጽሕፈት ሃማደኤ ንወከልቲ ማሕበር ኣብ ኮሌጃት ዝኾና ተምሃሮ ተዋሂቦም። ኣብ ሃማደኤ ሓላፊት ዞባ ሳዋን ትካላት ላዕለዋይ ትምህርትን ወይዘሮ ኣበራሽ ሃብታይ፣ እቲ ኣስተምህሮ ተራ ደቂ ኣንስትዮ ኣብ ጾታዊ ምዕሩይነትን ኣምራቱን ብምስራጽ ሓላፍነታውያንን ርእሰ ተኣማንነት ዘለወንን መንእሰያት ደቂ ኣንስትዮ ንምኹስኳስ ዝዓለመ ምዃኑ ሓቢራ። ሓላፊት ጨንፈር ውድባዊ ጉዳያት ዞባ ሳዋን ትካላት ላዕለዋይ ትምህርትን መንእሰይ ዮሃና ተወልደ ድማ፣ እቲ ኣስተምህሮ ኣብ ዓመት ክልተ ግዜ ከም ዝወሃብ ብምሕባር፣ ተሳተፍቲ ኣብቲ ዘለዎ ኮሌጃት ናብ ዝርከባ መዛንአን ንምሕላፉ ክነጥፋ ኣዘኻኺራ። ካብ ተሳተፍቲ ሃና መሓመድ ዑስማን ኣብ ዝሃበቶ ርእይቶ፣ ንኣገዳስነት ናይቲ ኣስተምህሮ ብምጥቃስ ንዝቐሰመቶ ፍልጠት ኣብ እትመሃረሉ ኮሌጅ ከም ትሰርሓሉ ገሊጻ። ብ22 ሓምለ ኣብ ሰዓታት ድሕሪ ቀትሪ ኣብ ንኡስ ዞባ ዓዲ ቀይሕ ምምሕዳር ከባቢ ማእለውያ ዝወቕዐ ንፋስን በረድን ዝተሓወሶ ብርቱዕ ዝናብ ኣብ 75 ሄክታር ዘራእቲ ጉድኣት ኣውሪዱ። በቲ ን2 ሰዓታት ዝወቕዐ ዝናብ 40 ሄክታር መሸላን 25 ሄክታር ዕፉንን ክድፈን እንከሎ፣ ኣብ እምባ ጨላይ እትርከብ ዲጋ ከም ዝፈረሰት ኣካያዲት ስራሕ ናይቲ ምምሕዳር ከባቢ ወይዘሮ ምሕረት ኣብርሃ ሓቢራ። ብዘይካዚ ኣብ ተመሳሳሊ ዕለት ኣብ ምምሕዳር ከባቢ ተኾንዳዕ ንሰዓትን ፈረቓን ዝሃረመ ብርቱዕ ዝናብ ኣብ ዘራእቲ ጉድኣት ከም ዘውረደ ወኪል ኤሪና ኣፍሊጡ። ነበርቲ ብዝሃብዎ ርእይቶ፣ በቲ በረድን ንፋስን ዝተሓወሶ ዝናብ መብዛሕትኡ ዘራእቲ ካብ ጥቕሚ ወጻኢ ኮይኑ ከም ዘሎ፣ ዲጋ ፈረስ ብምፍራሳ እውን ምንጪ ዝስተ ማይ ሰብን እንስሳን ኣብ ሓደጋ ወዲቑ ምህላው ገሊጾም። ዝስዕብ ዜናታት ኣገራት ወጻኢ ዝኸበርኩም ተኸታተልትና ንምክትታልኩም ደጊመ ብኽብሪ ዕድመኩም። ግሪክ ወተሃደራዊ ዓቕማ ንምድንፋዕ F-35 ዝዓይነተን ነፈርቲ ውግእ ንምሽማት ዘኽእል ስምምዕ ምስ ኣሜሪካ ከቲማ። ብመሰረት እቲ ብዝሓለፈ ሳልስቲ ኣብ መንጎ ሰብ መዚ ምክልኻል ክልቲኣተን ሃገራት ዝተበጽሐ ስምምዕ፣ ግሪክ ብ3.5 ቢልዮን ዶላር 20 ካብተን ነፈርቲ ክትዕድግ ምዃና ተፈሊጡ ኣሎ። እቲ ስምምዕ ኣካል ናይቲ ግሪክ ኣቐዲማ ምስ ኣሜሪካ ዝኸተመቶ ናይ ኣስታት 9 ቢልዮን ዶላር ወተሃደራዊ ውዕል ምዃኑ ከኣ ተገሊጹ። ብመሰረት እቲ ክልታዊ ስምምዕ፣ ግሪክ ነዘን ዘመናውያን ናይ ውግእ ነፈርቲ ካብ 2028 ዓመተ ምህረት ጀሚራ ክትርከበን እያ። እቲ ስምምዕ ተግባራዊ ምስ ኮነ፣ ግሪክ ነተን ነፈርቲ ዝሸመተት መበል 19 ሃገር ክትከውን እያ። ነተን ነፈርቲ ክትዕድግ ተሰማሚዓ ዝነበረት ቱርኪ፣ S-400 ዝተሰምየ ስርዓተ ጸረ ሚሳይል ሩስያ ድሕሪ ምሽማታ፣ እቲ ውዕል ከም ዝፈረሰ ጸብጻባት የረድኡ። ሩስያ ትማሊ 26 ሓምለ ናብ ክሊ ኣየራ ከም እተጸግዐት ንዝገለጸታ ናይ ስለያ ነፋሪት ኪዳን ሰሜን ኣትላንቲክ ማለት ኔቶ ኣኳሊማ ከም ዝመለሰታ ሓቢራ። ነቲ ኣብ ክሊ ኣየር ጸሊም ባሕሪ ዝተኻየደ በረራ ብትሪ ዝኾነኖ ሚኒስትሪ ምክልኻል ሩስያ፣ ኔቶ ተኹታኹ ስጉምቲ ካብ ምውሳድ ክቑጠብ ኣተሓሳሲቡ። ሩስያ ብ21 ሓምለ እውን ናብ ክሊ ኣየራ ከም እተጸግዓ ንዝገለጸተን ክልተ ደብደብቲ ነፈርቲ ኣሜሪካ ኣኳሊማ ከም ዝመለሰተን ምሕባራ ዝዝከር እዩ። ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ንሩስያ ኣብ ዘዳውብ ክሊ ኣየር ባሕሪ ኣርክቲክን ጸሊም ባሕርን ተኹታኹ በረራ ከካየድ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ሓይሊ ኣየር ሩስያ ነቲ ወተሃደራዊ ንጥፈታት ብዕቱብ ክከታተሎን ክዓግቶን ምጽንሑ የረድኡ። እቲ ተደጋጋሚ ፍጻመታት ንምትፍናን ሩስያን ኣሜሪካን መሊሱ የጋድዶ ከም ዘሎ ናይ ቀረባ ተዓዘብቲ ይሕብሩ። ህዝባዊት ሪፓብሊክ ቻይና ኣብ ቀዳማይ መንፈቅ 2024 ካብ ጽላት ኢንዳስትሪ ልዕሊ 3.5 ትሪልዮን ዩዋን መኽሰብ ከም ዘኻዕበተት ስታቲስቲካዊ ጸብጻባት ሓቢሮም። እቲ ኣሃዝ ምስቲ ናይ ቅድሚኡ ዓመት ተመሳሳሊ ኣዋርሕ ክነጻጸር እንከሎ ብ3.5 ሚእታዊት ከም ዝወሰኸ እዮም እቶም ጸብጻባት ዝገልጹ። እዚ ካብ ኢንዱስትርያዊ ጽላት ዝተረኽበ መኽሰብ ኣብ ገስጋስ ቁጠባ ቻይና እወታዊ ኣበርክቶ ከም ዘለዎ ከኣ ክኢላታት ናይቲ ዓውዲ ሓቢሮም። መጠን ንግዳዊ ምልውዋጥ ህዝባዊት ሪፓብሊክ ቻይና ኣብ ዝሓለፈ ሽዱሽተ ኣዋርሕ ናይ ዓመተ 2024 ብልዕሊ 6 ሚእታዊት ከም ዝዓበየ ጸብጻባት ምግላጾም ዝፍለጥ እዩ። ብመሰረት እቶም ጸብጻባት፣ ቻይና ካብ ወርሒ ጥሪ ክሳብ ወርሒ ሳነ ምስ መሻርኽታ ናይ ኣስታት 3 ትሪልዮን ዶላር ንግዳዊ ምልውዋጥ ኣካይዳ ኣላ። ከም ውጽኢት ናይቲ ንግዳዊ ገስጋስ፣ ቁጠባ ህዝባዊት ሪፓብሊክ ቻይና ኣብ ቀዳማይ ፍርቂ ናይዚ ዓመት እዚ ብኣስታት 5.6 ሚእታዊት ከም ዝዓበየ ተገሊጹ። ቱርኪ ኣብ ልዕሊ ዕጡቓት ሰልፊ ሰራሕተኛታት ኩርዲስታን ማለት PKK እተካይዶ ወተሃደራዊ ስርሒት ወንዚፋቶ ድሕሪ ምቕናይ ሎሚ 27 ሓምለ ዳግም ጀሚራቶ። በዛ ኣብ ሰሜናዊ ሸነኽ ዒራቕ ዘካየደቶ ሓድሽ ስርሒት 25 ዒላማታት ናይቶም ዕጡቓት ከም ዝደምሰሰት እያ ቱርኪ ሓቢራ ዘላ። ብዘይካዚ በዚ ዝቕጽል ዘሎ ስርሒት ዓሰርተታት ዕጡቓት ካብ ስራሕ ወጻኢ ከም ዝኾኑ ኣዘዝቲ ሰራዊት ቱርኪ ኣፍሊጦም። ቱርኪ እቶም ዕጡቓት ከም እተዳኸሙ ብምጥቃስ ነቲ ስርሒት ንግዚኡ ከም ዝወንዘፈቶ ኣብ ዝሓለፈ ቀረባ ግዜ ምሕባራ ዝዝከር እዩ። ሰራዊት ቱርኪ ኣብ ዝሓለፈ ወርሒ ግንቦት ብዘካየዶ ስርሒት 32 ኣባላት ናይቲ ዕጡቕ ጉጅለ ከም ዝቐተለ ምግላጹ ዝፍለጥ እዩ። ንዝሓለፈ ልዕሊ 40 ዓመታት ኣብ መንጎ ሰራዊት መንግስትን PKKን ብዝቐጸለ ግጭት ካብ ክልቲኡ ወገን ዓሰርተታት ኣሽሓት ከም እተቐትሉ ጸብጻባት የነጽሩ። ህዝባዊት ሪፓብሊክ ቻይናን ህንድን ኣብ መንጎአን ዘሎ ዶባዊ ምስሓብ ብሰላም ንምዕራፉ ጻዕረን ከም ዘሐይላ ኣፍሊጠን። እዚ ዝተገልጠ ሚኒስትራት ጉዳያት ወጻኢ ክልቲኣተን ሃገራት ትማሊ 26 ሓምለ ኣብ ላኦስ ኣብ ዘካየድዎ ርክብ እዩ። ሃገራቶም ኣብ መንጎአን ዘሎ ፍልልይ ንምጽባብ ወተሃደራውን ዲፕሎማስያውን ርክባት ከም ዘሐይላ እቶም ሚኒስትራት ብተወሳኺ ገሊጾም። ዲፕሎማስያውን ቁጠባውን ዝምድና ቻይናን ህንድን በቲ ዶባዊ ጉዳይ ብኣሉታ ክጽሎ ከም ዘይግባእ እቶም ላዕለዎት ሰብ መዚ ወሲኾም ሓቢሮም ኣለዉ። ክልቲኣቶም ላዕለዎት ሰብ መዚ ኣብ ፈለማ ናይዚ ወርሒ እዚ እውን ኣብ ካዛኺስታን ተራኺቦም ኣብ ተመሳሳሊ ዛዕባ ከም ተዘራረቡ ዝዝከር እዩ። ቻይናን ህንዲ ነቲ ጉዳይ ብዘተ ንምዕራፉ ኣብ 2020 ዓመተ ምህረት ንደሓር ጥራይ ናይ ልዕሊ 20 ዙርያታት ርክብ ሰበ ስልጣን ከም ዘካየዳ ጸብጻባት ይጠቕሱ። ንክልቲኣተን ሃገራት ዘከራኽር ዘይተሓንጸጸ 3440 ኪሎ ሜተር ዝንውሓቱ ዶብ ከም ዘሎ እቶም ጸብጻባት ወሲኾም የረድኡ። ኣብ ዒራቕ ትማሊ 26 ሓምለ ልዕሊ ወተሃደራዊ መዓስከር ኣሜሪካ ተወሳኺ መጥቃዕቲ ከም ዝተፈጸመ ተገሊጹ። በዚ ኣብ ምዕራባዊ ሸነኽ ዒራቕ ኣብ ልዕሊ ዝርከብ መደበር ዝተፈጸመ መጥቃዕትታት ሮኬት ኣብ ህይወት ሰብ ንዝወረደ ክሳራ ዝገልጽ ሓበሬታ ዛጊት የልቦን። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየልቦ፣ መቐጸልታ ናይቲ ሰራዊት ኣሜሪካ ካብታ ሃገር ክወጽእ ዝጠልብ መጥቃዕቲ ምዃኑ ናይ ቀረባ ተዓዘብቲ ይሕብሩ። እስራኤል ኣብ ልዕሊ ወሽመጥ ቃዛ ደብዳብ ድሕሪ ምጅማራ ኣብ ዒራቕን ሶርያን ኣብ ልዕሊ ዘሎ መዓስከራት ኣሜሪካ ዝካየድ መጥቃዕትታት ከም ዝዛየደ ጸብጻባት የረድኡ። ኣሜሪካ ንእስራኤል ገዚፍ ወተሃደራዊ ደገፍ ብምግባር ነቲ ኣብ ወሽመጥ ቃዛ ዝካየድ ዘሎን ልዕሊ 39,000 ህይወት ቀዚፉ ዘሎን ደብዳብ ተጋድዶ ከም ዘላ እያ ትውቀስ። ኣሜሪካ ኣብ ዒራቕ ልዕሊ 2500፣ ኣብ ሶርያ ድማ ኣስታት 900 ወተሃደራት ኣዋፊራ ከም ዘላ ዝፍለጥ ኮይኑ፣ ብስቱር ትውስኸሉ ከም ዘላ ግን ንኹነታት ዞባ ማእከላይ ምብራቕ ዝከታተሉ ወገናት ይሕብሩ። ኣብ ዝሓለፈ ሳልስቲ ኣብ ደሴታዊት ሃገረ ፓፓው ኒው ጊኒ ብዝተወልዐ ቀቢላዊ ግጭት 16 ህጻናት ዝርከብዎም ብውሕዱ 26 ሰባት ከም እተቐትሉ ካብቲ ከባቢ ዝተፈነወ ዜና ኣረዲኡ። በቲ ኣብ ሰለስተ ዓድታት ዝተወልዐ ግጭት ሓያሎ ካልኦት ደሃዮም ጠፊኡ ብምህላው ቁጽሪ ምዉታት ልዕሊ 50 ክበጽሕ ከም ዝኽእል ተኣሚቱ ኣሎ። ብዘይካዚ ብሰንኪ እቲ ክስተት ብርክት ዝበለ ኣባይቲ ከም እተቓጸለን ኣማኢት ነበርቲ ከም እተመዛበሉን ተገሊጹ። እቲ ግጭት ብጉዳይ ዋንነት መሬትን መሰላት ተጠቃምነት ጸጋታትን ዝተበገሰ ምዃኑ ዝጠቕሱ ጸብጻባት ኣብታ ሃገር ከምዚ ዓይነት ተርእዮ ናይ ፈለማ ከም ዘይኮነ የረድኡ። ኣብታ ሃገር ኣብ ወርሒ ለካቲት ናይዚ ዓመት እዚ ብዝተወልዐ ተመሳሳሊ ግጭት ልዕሊ 60 ሰባት ከም እተቐትሉ ዝዝከር እዩ። ኣብ ደሴታዊት ሃገር ፓፓው ኒው ጊኒ ዝተፈላለየ ቋንቋታት ዝዛረቡ ልዕሊ 100 ቀቢላታት ከም ዘለዉ እዩ ዝግለጽ። ዜናታት ንምዝዛም ክቡራትን ክቡራንን ኣርእስተ ዜና ክደግመልኩም እየ። ኮሌጅ ሕክምናን ስነ ፍልጠት ጥዕናን ኦሮታ 275 ተምሃሮ ብዲግርን ዲፕሎምን ኣመሪቑ። ኣብ ንኡስ ዞባ ኣቑርደት ንሓረስቶት ኣብ ምድላው ባህርያዊ ድኹዒ ዘተኮረ ስልጠና ተዋሂቡ። ኣብ ዞባ ማእከል መደባት ምዕቃብ ማይን ሓመድን ጽቡቕ ገስጋስ የመዝግብ ኣሎ። ግሪክ F-35 ዝዓይነተን ነፈርቲ ኲናት ንምሽማት ዘኽእል ስምምዕ ምስ ኣሜሪካ ከቲማ። ሩስያ ናብ ክሊ ኣየራ ንዝተጸግዐት ናይ ስለያ ነፋሪት ኔቶ ኣኳሊማ ከም ዝመለሰት ሓቢራ። ቻይና ኣብ ቀዳማይ መንፈቅ 2024 ካብ ጽላት ኢንዳስትሪ ልዕሊ 3.5 ትሪልዮን ዩዋን መኽሰብ ኣኻዕቢታ። ክቡራትን ክቡራንን፣ ንሰዓት እዚ ዝተዳለወ ዜናታት ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።